ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ ርሑስ በዓለ ፋሲካ ንኩሎም እቶም ምእመናን ናይ ክርስትያን ትግርኛ ትሰምዑ ሰባት ክብል ይደሊ። ሎሚ ዓብዪ በዓለ ኣብ ኣመንቲ ክርስትና በዓለ ትንሳኤ ጎይታና ኢየሱስ ክርስቶስ ካብ ሙታን ዝተንስአሉ ዕለት እዩ። የስ፣ እዚ በዓል እዚ ዓብዪ እዩ፣ ግን ኩሉ ግዜ ክትሕጎስን ክትድሰትን እንድሕር ኮይንካ ኩሎም ኣሕዋትካን ጎረባብትኻን ጽቡቕ ምስ ዝህልው እዩ እምበር በይንኻ ክትሕጎስን ክትስሕቕን ኣይትኽእልን ኢኻ። ስለዚ ኣብዛ መዓልቲ እዚኣ ድማ ካብ ትማሊ ዝጀመረ ሓደ ብርቱዕ ውግእ ዕግርግር ኣብ ጎረቤትና ሱዳን ብዙሓት ነፍሲ፣ ብፍላይ ድማ ኣብታ ርእሲ ከተማ ናይ ሱዳን ካርቱም ኣጋጢሙ ዘሎ ልዕሊ ኩሉ ናይ ሱዳን ጉዳይ ኣሽሓት ኤርትራውያን ቅድሚ እዚ ኩናት እውን ኣብ ኣዝዩ ኣሰካፍን ብርቱዕ ዝኾነ ኩነታትን ክነብሩ ጸኒሖም ኣለዉ። ሕጂ ድማ እቲ ኩነታት ካብ ዝኸፈ ናብ ዝበኣሰ ከይዱ ኣሎ። ስለዚ ካብ ትማሊ ጀሚሩ ብርቱዕ ዝኾነ ውግእ ኣብ መንጎ እዚኦም ትርእይዎም ዘለኹም ክልተ ጀነራላት ወተሃደራዊ መዓርግ ዘለዎም ነቲ ሃገር ዘመሓድሩ ዘለዉ፣ እቲ በዓል ቀጠልያ እቲ ዝለዓለ ኮማንድ ዘለዎ ከም ፕሬዚደንት ዘገልግል ኮይኑ ዝሰርሕ ዘሎ ዝነጥፍ ዘሎ እዩ። እቲ ካልኣይ ድማ ናይቲ ምኽትል ናቱ እዩ። ስለዚ እቲ ካብ ትማሊ ዕልዋ መንግስቲ ተፈቲኑ እዩ ዝበሃል ዘሎ። እቲ ዕልዋ መንግስቲ ድማ ዝተፈላለየ ዓይነት ንጹር ዝኾነ ሓበሬታ ግን ኣይኮነን። ግን ብዙሕ ምዕባለታት ክልቲኦም ወገናት ድማ እዝን እዝን ሒዝና እናበሉ ሓበሬታ ይህቡ ኣለዉ። ስለዚ ሓበሬታ እዚ መን ሰዓረ መን ኣድከመ ኣይኮነን። ብኸመይ መንገዲ ንነፍሲ ወከፍና ክጸልወና ይኽእል፣ ልዕሊ ኩሉ ድማ ከመይ ይኸይድ ኣሎ እቲ ምዕባለ፣ ናበይ ገጹ እዩ ዝኸይድ ዘሎ እቲ ምዕባለ፣ እንታይ እንታይ ከስዕብ ይኽእል፣ ካልኦት ሃገራት ከ እንታይ ይገብራ ኣለዋ ክንርኢ ኢና። ልዕሊ ኩሉ ድማ ክሳብ ክንደይ ተኣንፋፊ ምዃኑ እዚ ኩነታት ርኢና። ንኣሕዋትና ኩሎም ኣብ ሱዳን ዘለዉ ከም መተሓሳሰቢ ስደዱሎም እዛ ቪድዮ፣ ምክንያቱ ኢንተርነት ጠጠው ኢሉ እንድዩ ዘሎ። ግን መጀመርያ ብBBC ኮመንታሪ ክንጅምር፣ እንታይ እንታይ ከም ዘሎ ክንርኢ፣ because this is very, very, very sensitive topic እዩ ዘሎ። So ብዛዕባ ሰብኣዊ ነገራት ዘሎ ኩነታት እውን ክንርኢ ኢና። So ብጽሙቕ ዝበለ ኣብ BBC እንታይ ይብል ኣሎ ክሳብ ሕጂ ዘሎ ጽሙቕ ኣቢልና እንተሪኦ እሞ፣ ኣብዚ ቀረባ ነቲ World Food Program ዝበሃል ክልተ ድዮም ሰለስተ ሰራሕተኛታት ናቱ ስለ ዝተቐተሉ እቲ ዓለም ለኻዊ ውድብ መግቢ ወይ ከዓ WFP ዝበሃል ስራሓቱ ጠጠው ከብል ምዃኑ ኣብ ሱዳን ሓቢሩ ኣሎ። So ካልእ ድማ the UN Food Agency also says one of its planes was damaged at ኣብቲ ኤርፖርት ናይ ካርቱም ገለ ካብቶም ግዳይ ናይቲ ዕግርግር ናይ ክልቲኡ ወገናት ካብ ኮይኑ ዘሎ ኩነታት እዩ። ሕጂ RSF ዝበሃል ሓደ ጉጅለ ኣሎ። እዚ ከዓ ነቲ ዘሎ መርሕነት፣ ወታደራዊ መርሕነት ክኣሊ ዝፍትን ዘሎ እዩ። ንሳቶም እዮም እውን እቶም ነቲ ዕልዋ ክገብሩ ፈቲኖም ኣለዉ ዝበሃሉ ዘለዉ። ኩላቶም ትካላት ድማ ኣፍሪካን ዩኒዮን፣ ከምኡ እውን ብህፁፅ ኣብዚ እዋን እዚ እተን ዓረብ ሊግ ወይ ከዓ ውድብ ናይ ዓረብ ኣኼባ ይገብር ከም ዘሎ፣ ዝኾነ ነገር ክግበር ከም ዘሎ፣ ግብፂ ንህዝባ ይኹን ከምኡ እውን ሰራዊት ስለ ዘለዋ ንምክልኻል ኣብ ተጠንቀቕ ከም ዘለዎ ትነግር ኣላ። ኣሜሪካ ምስ ስዑድያ፣ ምስ ኢማራት ኮይነን፣ ምስ ግብፂ ኮይነን ድማ ቅልጡፍ ዝኾነ ለውጢ ንክመፅእ ይፀዓር ኣሎ እዩ ዝበሃል ዘሎ። So እዚ እቲ ጀነራል እቶም ለውጢ ክገብሩ ዝደልዩ ዘለዉ በዚ ጀነራል እዚ ዝተሰነዩ እዮም እዩ ዝበሃል ዘሎ። So Parliamentary Rapid Support Forces እዮም ዝበሃሉ ወይ ከዓ RSF ዝብል ሽም ኣለዎም። መራሒ ናቶም ከዓ ጀነራል መሓመድ ሓመዳን ዳጋሎ ይበሃል ኣሎ። እቲ ኣብ መርሕነት ዘሎ ድማ ጀነራል ዓብደልፈታሕ ኣልቡርሃን ዝበሃል እዩ። So እቲ ጸገማት ናቶም ብዙሕ፣ ዋላ እኳ ኣብ ገለ ክፋል ብሓደ ኮይኖም ነቲ መርሕነት ናይ ኣልበሺር ኣብ ምውዳቕ እንተሰርሑ፣ ድሕሪኡ ግን ብዙሕ ናይ ረብሓ ፍልልይን ምስሕሓብን ጸኒሕዎም እዩ። ሓድሽ ኣይኮነን ዝምዕባለ ኣጋጢሙ ዘሎ። ስለዚ እታ ከተማ ተራ ውግእ ኣይኮነን ዘሎ። ብነፈርቲ ኣብ ልዕሊ ኣባይቲ ተጸጊዐን ዝኸዳ ዘለዋ፣ ከምኡ እውን ታንክታት ኣብ ከተማታት እየን ዝረአ ዘሎ። So ክልቲኦም ወገናት ድማ ንሕና ተዓዊትና፣ ንሕና ስዒርና፣ እዚ ጥራይ ግን ኣይኮነን። ኣብ ካርቱም ጥራይ ዘይኮነስ ኣብ ፖርት ሱዳን እቲ ግርጭት ኣብ ፖርት ሱዳን ከም ዘሎ፣ ኣብ ገዳርፍ ከም ዘሎ፣ ኣብ ከሰላ እውን ብኸፊሉ ከም ዘሎ ግን ጠጠው ኢሉ ከም ዘሎ እውን ይንገር ኣሎ። እስከ እዚ ዶቸ ቬለ ዝበሃል ዝሃቦ ጸብጻብ ክንርኢ ኢና። ንዑ Speaking to us after what must have been a long night. Can you tell us what the situation is looking like today? Yeah, hello. Thanks for having me. Well, we've had the fighting soundtrack on for the past more than 28 hours now, with lulls only around prayer times or when fighters broke the Ramadan fast. All sorts of artillery seems to be used. We hear some low grumbling sounds and then sharper thuds or machine gun fire. There were fighter jets overhead again. At least one internet provider seems to have cut the service, and people are also starting to get a bit nervous over the supply of drinking water and food. In many areas, shops are closed. It's also getting really hot here, with more than 40 degrees Celsius, so civilians having to shelter inside with no power to turn on a fan or open a window for fear of catching a stray bullet. It's a really, really bad situation for many in this mega city, and there doesn't seem to be much aware. So እንታይ ይብሉ ኣለዉ? እቲ ኩነታት ኣብ ድሕሪ እቲ ጾም ምስ ተወደየ ኣብ ረመዳን እዮም ዘለዉ፣ ከም ሃገረ ሱዳን፣ ከም ሃገረ እስላም ሱዳን ማለት እዩ። እቲ ድሕሪ እቲ ጾም እዩ ተኻይዱ፣ ብርቱዕ ዝኾነ ውግእ ከም ዝተኻየደ፣ እቲ ህዝቢ ድማ ኣብ ኣዝዩ ሓደገኛ ኩነታት ወሪዱ ከም ዘሎ፣ ናይ ማይን ናይ መግብን ሽግር ከጋጥም ከም ዝኽእል፣ እቲ ውግእ ድማ ኣብ መሬት ዝቐረበ ብምዃኑ ገለ ነፈርቲ ከም ዝተሃረማ፣ እቲ ህዝቢ ሙቐት ድማ ብርቱዕ ስለ ዘለዎ ማይ ክረክብ ገለ ክረክብ እንተበለ እውን እቲ ጸገም ዘሎ ክሳብ ክንደይ ክዓጹ ከም ዝኽእል፣ ኣዝዩ ኣሰካፊ ኩነታት። እዚኣ ከም ቪድዮ ስለ ዝረኸብኩ ጥራይ እምበር ኣብ ትዊተር እንድሕር ከይድኩም ኣብ ሃሽታግ ሱዳን ወይ ከዓ ሃሽታግ ካርቱም እንድሕር ኢልኩም መዓት ውግእ እዩ ዝካየድ ዘሎ። ብርቱዕ ዝኾነ ውግእ፣ ታንክታት ኣብ ከተማ፣ መዳፍዕ ኣብ ከተማ፣ ኣብ ገለገለ ቦታታት እውን ወታደራዊ መዓስከራት ከም ዝሓዙ፣ ኤርፖርት ከም ዝሓዙ ዝገልጽ ሓበሬታ እውን የውፅኡ ኣለዉ። እቲ ዓይነት ሓበሬታ ኣብ ዩቱብ ከተምፅኦ ጽቡቕ ስለ ዘይኮነ ኣብዚ ከምፅኣልኩም ኣይከኣልኩን። ግን ናይ ብሓቂ ሰንሲቲቭ ዝኾነ ኩነታት ከም ዘሎ ምግንዛብ የድሊ ማለት እዩ። ሕጂ ክንርኢ ኢና እቲ ካልእ እንታይ ይካየድ ኣሎ። ቁሩብ ብዛዕባ እቲ ሓበሬታ ክንገልጽ፣ the bombing continues። እታ ከተማ ብዙሕ ቦታታት ብዙሕ ዝኾነ ዕግርግርን ምቅጻልን ይካየዳ ከም ዘሎ፣ every moment እዚ ንኩሉ ሰብ ክጸሉ ዝኽእል እኳ እንተኾነ፣ ብሓፈሻ እቲ ኣሕዋትና ኣብ ብርቱዕ ዝኾነ፣ ኣብ ዘይምቹእ ኩነታት ዘለዉ ክሳብ ክንደይ ክህሰዩ ከም ዝኽእሉ ይርዳእኒ። ስለዚ ፕሊዝ ኩልና ጸሎት ክንገብር ክንክእል ኣለና። So ኩላቶም እቶም ጎረባብቲ ሃገራት ዝኾነ ህጹጽ ዝኾነ ኣኼባታት የካይዱ ከም ዘለዉ ይንገር ኣሎ። ግን I hope ገለ መዕለቢ ከምጽእሉ ዝኽእሉ፣ ምኽንያቱ እቲ ጀነራል፣ ከም ፕሬዚደንት ዘገልግል ዘሎ ጀነራል፣ መራሒ ናይቲ ሰራዊት ሱዳን ማለት እዩ፣ ምስዚኣቶም ብፍጹም ክንዛተ ኣይንደልን ኢና ዝብል ሓበሬታ ሂብሎ። So let's listen እንታይ እንታይ ይካየድ ኣሎ። The fighting that has erupted in the capital Khartoum and elsewhere in Sudan is direct result of various power struggles. ስለዚ ኣብ መንጎ ክልቲኦም ካብ 2021 ዝጀመረ ነቲ ንዑመር ኣልበሽር ንምውዳቕ ካብ ዝገበርዎ ካብኡ ዝጀመረ ብርቱዕ ዝኾነ ናይ ስልጣን ክርፍስ ከም ዝነበረ እዮም ዝነግሩ ዘለዉ። So እንታይ ይብል ኣሎ እቲ RSF ዝበሃል is claiming to control 90% of Khartoum, 90% of the capital Khartoum, with only the remaining 10% in the hands of the military. እቲ ሰራዊት ናይ ሱዳን ሲ 10% ጥራይ ሒዙ ዘሎ፣ 90 ሚእታዊት ተቆጻጺርናዮ ይብል ኣሎ እቲ RSF ዝበሃል ዘሎ። But it also says that it holds sway over several strategic sites in Omdurman and Darfur as well as Merowe. ነቲ መረወ ዝበሃል ኤርፖርት እውን ተቆጻጺርዎ ከም ዘሎ ዘርኢ ቪድዮታት ኣብ ትዊተር ዘርጊሖም ከም ዘለዉ ክንግንዘብ ንኽእል ማለት እዩ። ከምዚ ንሪኦ ዘለና ኣብ ኩሉ እዩ እቲ ቃልስን ቃልቃል ዝብል ንርኢ ዘለና። Gunfire and air strikes, so ብርቱዕ ዝኾነ ውግእ ንብዙሕ ሰብ ክጸሉ ዝኽእል። Sudanese army claims to have made advances። ብኻልእ ወገን ከዓ ንክልቲኡ ክትፈላልይ ትኽእል ኢኻ፣ ምክንያቱ ክልቲኦም ተዓዊትና እዮም ዝብሉ ዘለዉ። እዚ ላይቭ ካቨሬጅ ናይቲ ኣብ BBC ተዘርጊሑ ዘሎ እየ ዘሕልፈልኩም ዘሎ። እዚ እቲ ኤርፖርት እዩ። ብዙሓት ነፈርቲ፣ ኢቨን ሲቪላውያን ዝተሰቕሉለን ነፈርቲ ከም ዝተሃረማ ብዛዕባኡ ዝገልጽ፣ ብሪቲሽ ኣብ ኤርፖርት ብዙሓት፣ እቲ ኤርፖርት ቡክ ክኸዱ ኢሎም ብዙሓት ሰባት ናብቲ ኤርፖርት ዝኣተዉ ግዳይ ኮይኖም ከም ዘለዉ፣ ኣብቲ ሃንገራት ናይቲ ኤርፖርት ደቂሶም ከም ዘለዉ፣ ሓንቲ ነፋሪት ሲቪላውያን ዝነበርዋ ከይተንሰት ከላ መሬት ከላ እውን ከም ዝተሃረመት፣ ብፍላይ እቶም ናይ ወተሃደራውያን ነፈርቲ ለጊበን ምስቲ ህንፃታት ይኸዳ ስለ ዘለዋ ድማ ነቲ ኩነታት ሞር ተኣንፋፊ ክገብሮ ከም ዝኽእል ክትርእዮ ትኽእል። ኣብ ትዊተር ከይድኩም ብዙሕ ሓበሬታ ክትርእዩ ትኽእሉ ማለት እዩ። So እንታይ ንምባል እዩ ዝኽእሉ፣ እንታይ ይካየድ ኣሎ፣ ከምዚ ተራ ዕግርግር ናይ ኣፍሪካ ጥራይ ከይመስለና፣ ብዛዕባ እቲ ኩነታት ኣልጀዚራ እውን ሓደ ዕብይ ዝበለ ካቨሬጅ ገይሮም ነይሮም። ግን ሓንቲ ኣብዚኣ ዝረኣኹዋ ከርእየኩም እየ። ምናልባት ንእሽተይ እቲ ዝብሎ ዘለኹ ክሳብ ክንደይ ሰንሲቲቭ ምዃኑ፣ ኣልጀዚራ እውን ብሰፊሑ ገሊፆሞ ነይሮም፣ ነቲ ኩነታት ዝገልፅ ማለት እዩ። እቲ ተታሒዙ ዝብልዎ ዘሎ ቦታታት ክንርእዮ እሞ፣ ኣብዚኣ ሓንቲ ቀሪበ ነይረ። So እዚ እቲ ካርታ ናይ ሱዳን ኮይኑ ኣብቲ ናይ BBC ዝረኣናዮ ማለት እዩ። እንዱርማን እዚ ኣብዚ ኣለና፣ እቲ ፕሬዚደንሻል ፓላስ፣ እቲ ኤርፖርት ክትርእይዎ ኣለኹም፣ እቲ ተቆፃፂሩ። ስለዚ ኣብ ማእከል፣ ኣብ ሕምብርቲ ካርቱም ዝካየድ ዘሎ ውግእ ኢና ንዛረብ ዘለና። So ብሓፈሻ ፕሊስ ነፍሲ ወከፍና ክንገብሮ ንኽእል እኳ ድሩት እንተኾነ፣ ንነፍሲ ወከፍና ደሃይ ኣሕዋትና ክንገብር ኣይንኽእል ኢና። ኣብዚኣ እዋን እዚኣ፣ ኣብዚ ቅድሚ ሒደት ትዊት ገይሮም ነይሮም BBC፣ ቴሌኮሙኒኬሽን ናይቲ ዓዲ ጠጠው ኣቢሎሞ ከም ዘለዉ ሓቢሮም ኣለዉ። እቲ MTN ዝበሃል ቴሌኮሙኒኬሽን ጠጠው ኣቢልዎ ኣሎ። ግን ስቲል ሓበሬታ፣ I think ቅድሚ ሒደት ሰዓታት ዝወፀ ይመስለኒ፣ ብዙሕ ሓበሬታ ወፂኡ ኣሎ። እቲ ውግእ ክሳብ ክንደይ ሓደገኛ ምዃኑ፣ ገለገለ ነቲ ወታደራዊ ቦታታት ናይ ሱዳን፣ ሰራዊት ናይ ሱዳን እውን ማሪኾም ከም ዘለዉ፣ እቶም ዕልዋ መንግስቲ ዘካይዱ ዘለዉ ሰራዊት ናይ ግብፂ እውን ማሪኾም ከም ዘለዉ ይንገር ኣሎ። ስለዚ ሱዳን ዝሓለፈ 2 ዓመት ኣብ ዘይርጉእነት እያ ፀኒሓ። ኣብ ዘይርጉእነት ከሎ ህዝብና ክሳብ ክንደይ ተበዲሉ ነይሩ። እቲ ህዝቢ እውን ከምኡ፣ ህዝቢ ሱዳን ሓንቲ ዓባይ ሃገር ከምዚ ክትከውን ከላ፣ ትማል ትማሊ ናይ ኢትዮጵያ ካብ ክንደይ ዕግርግር ቁሩብ ሃዲኡ እናበልና፣ ሕጂ ድማ ናብ ሱዳን ሰጊሩ ክመፅእ ከሎ ብጣዕሚ ተስፋ ዘቑርፅ ናይ ኩነታት ናትና ካብ ሕማቕ ናብ ዝበኣሰ፣ እዚ ምብራቕ ቀርኒ ኣፍሪቃ ዝበሃል ዞባሲ ብፍፁም ዕረፍቲ ስኢኑሉ ዘሎ ዓመታት ኢና ንርኢ ዘለና። እቲ ዕግርግር ካብቲ ናብቲ እናተሰጋገረ፣ እዚ ኩነታት እዚ ኣብ ኢትዮጵያ እውን፣ ኣብ ኢትዮጵያ ዘሎ ስደተኛ እውን ብዕቱብ ክከታተሎ ዘለዎ እዩ። ምክንያቱ እቲ ምዕባለ ከምዚ ዓይነት ዘይርጉእነት ብቐጥታ ናብ ካልኦት እውን ክልሕም ስለ ዝኽእል፣ ካልኦት ወፃእተኛታት ኢንትረስት ግሩፕስ ኩላተን እውን ኣብኡ ተዋስኦ ክህልወን ከም ዝኽእል፣ ብፍላይ ናይ ሱዳን ጉዳይ ብዙሕ ናይ ደገ ምትእትታው ዘለዎ ኩነታት ምዃኑ ይዝረበሉ ኣሎ። ፅንሕ ኢሉ እቲ ሓቂ ክወፅእ ክጅምር እዩ። ኣብዚ እዋን እዚ ግን ዘይተጨበጠ ብዙሕ ሓበሬታ ርእየ ኣለኹ፣ ግን ዘይተጨበጠ ኣንቨሪፋይድ ሓበሬታ ሒዝካ ናብ ህውተታ ምእታው ትርጉም የብሉን። ስለዚ እታ እንኮ ክንገብራ ንኽእል፣ ፕሊስ ንስለ ሱዳን ጸሎት ንግበር። ብምኽንያት በዓል ፋሲካ፣ ንምስ በዓል ፋሲካ ዝኸይድ ኩነታት ኣይኮነን፣ ግን ከምዚ ከሎ ሱቕ ኢልካ ዕምት ኢልካ ምብላዕን ምስታይን ነገራት ከም ዘሎ ሽፍን ኣቢልካ ምኻድ እውን ጽቡቅ ኮይኑ ኣይተሰማዓንን። ስለዚ ኩልና በብዘለናዮ ኣምላኽ ምሕረቱን ሰላሙን ከውርደሎም ናብ ኣምላኽ ክንምህለል የምሕፀን። ብዝተረፈ እዚኣ ቪድዮ እዚኣ ምናልባት ክርእይዋ እንተኽኢሎም፣ ኣብ ሱዳን ዘሎ ሰብ ካብ ገዝኡ ክወፅእ የብሉን፣ ብጀካ ዝብላዕን ዝስተን ደልዩ። ኣይ ሆፕ ብኸመይ ክኸውን እዩ እኳ ዝፈልጦ የብለይን፣ ግን ፕሊስ፣ እዚ ነገር እዚ ኣዝዩ ብርቱዕ ክኸውን ስለ ዝኽእል ኩልና ሓሲብናን ተዳሊናን ክንፀንሓሉ፣ ኣብዚኣ እዋን እዚኣ ክንሕግዞም ንኽእል ከኣ ጸሎት ጥራይ እያ። ካልእ ዓቕምታት ዘለኩም በብዓቕምኩም ክትሕግዙ ትኽእሉ ኢኹም። በቲ ኮይኑ በቲ ግን እቲ ኩነታት ከምዚ ከም ዘሎ ክሕብረኩም ይደሊ። ደጊመ ብሩኽ በዓለ ፋሲካ ይግበረልኩም። ኣብ ዘለኹሞ፣ ኣብ ዘለናዮ ኩሉ ድማ ሰላምን ቅሳነትን ይሃበና እናበልኩ ነዛ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቕ።